ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስኩልኩም ይሁን። አና አሁን ሰላሐዲን ካብ ሲአርጂ ኢንተርናሽናል ቸርች ስቶኮልም ስዊድን ሎም ድማ ነዝማዓልት ዝኸውን ናይ ህይወት ቃል ሓቢርና ክንካፈል ኢና። ኢየሱስ ክርስቶስ ንዘለዓለም ብሩኽ እዩ። ሎሚ እንካፈሎ ቃል ከምዚ ዝብል እዩ፣ እምነት ንምፍጣር ዓለምና፣ እምነት ንምፍጣር ዓለምና ዝብል ሎሚ ሓቢርና ክንርኢ ኢና። መጽሐፍ ቅዱስ ዕብራውያን ምዕራፍ 11 ዕብራውያን ምዕራፍ 11 ካብ ሓደ ጀሚርና ከነንብቡ ኢና። እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናቲ ዘይረአ ነገር ምርዳ እዩ። ብኣ እዩ ነቶም ዓበይቲ እተመስከረሎም ዓለም ብቓል ኣምላኽ ከም እተፈጥረት ከምኡ ውን እቲ ዝረአ ካብ ዘይረአ ከም ዝኾነ ብእምነት ነስተውዕሎ ኣሎና። ርኢኹም ዓለም ብቓል ኣምላኽ ከም ዝተፈጥረት ከምኡ ውን እቲ ዝረአ ካብ ዘይረአ ከም ዝኾነ ብእምነት ነስተውዕሎ ኣሎና ኢሉ እዚ ዓለም ኢሉ ኣብዚ ኣእትዎ ዘሎ ኣብቲ ናይ ግሪክ ቋንቋ ኤዮን ይድብል። እዚ ኤዮን ድብል እቲ ኣብ መዓልታዊ ናብራና ኣብ ህይወትና ዝግበር ነገራት ምስኡ ዝተተሓሓዘ እዩ። እቲ ኣብ መዓልታዊ ናብራና ካብ መዓልቲ ናብ መዓልቲ እንነብሮ ናይ ህይወትና ጎደና፣ ናይ ህይወትና ኣቕጣጫ፣ ብኩሉ ኣቕጣጫ ህይወትና ሒሲ ንሕና እንግለፀሉ ናብራና ንዕኡ እዩ ዝዓለም ኢሉ ቐሚጥዎ ዘሎ። ስለዚ ዓለም ብቓል ኣምላኽ ከም ዝተፈጥረት ኢሉ እቲ ካብ መዓልቲ ናብ መዓልቲ ኣብ ህይወትና ንነብረሉ ዘለና ሲስተም ናይ ኢኮኖሚና፣ ናይ ህይወትና፣ ናይ ናብራና ብኩሉ ኣቕጣጫ ጉዕዞ ህይወትና ናትና ዓለም እሲ ንሕና እንግለፀሉ ዓለምና ናይ ናብራና ግዝኣት፣ ናይ ናብራና ጎደና፣ ናይ ናብራና መንገዲ ካብ መዓልቲ ናብ መዓልቲ እንዳፀበቐ ካብ መዓልቲ ናብ መዓልቲ ፅቡቅ ዝኾነ ቅርፂ እንዳሓዘ ንክኸይድ ነዚ ናትና ዓለም ወይ ድማ ኤዮን ናትና ኤዮን ንዕኡ ብናይ እምነት ቃል ጌርና ኢና ንቆርፆ። ብናይ እምነት ቃል ጌርና ኢና ንቆልፆ። ርኢኹም እምነት ዝተመልኡ ቃላት ናይ እግዚአብሔር ቃል ብእምነት ዝተመልኡ ካብ ኣፍና እንዳውፃና ንዓለምና ነትናትና ኤዮን እንቐርፆ ንሕና ኢና። ምኽንያቱ እትናትና ኤዮን እንታይ ዓይነት ቅርፂ ክለብስ እዩ ዝውሰን እንታይ ዓይነት መሳርሒ ንጥቀም እዩ። ምኽንያቱ ዓለም ብቓል ኣምላኽ ከም ዝተፈጥረት ከም ዝብል እትናትና ኤዮን እትናትና ዓለም ከምቲ እግዚኣብሔር ዝመደቦ ክኸውን ንደሊ እንተደኣ ኮይንና ናይ እግዚኣብሔር ቃላት ናይ እግዚኣብሔር ሓሳብ ዘለዎም ድምፅታት ካብ ኣፍና እንዳውፃና ይሲ እምነት ዝተመልኡ ቃላት ደጋጊምና ንፅባሕና እንዳኣወዥና ንሕና ኢና ቅርፅነት ሕዞ፣ ንሕና ኢና ማዓርግ እነልብሶ፣ ንሕና ኢና እነወቅቦ እሲ ንሕና ኢና እነወቅቦ። ምኽንያቱ ከምዚ ኣብዚ ፅሑፍ ሕጂ ከነንብቦ ድፀናሕና ዘገርም ቃል ኣሎ። ርአዩ ብኣይ ነቶም ዓበይቲ እተመስከረሎም ኢሉ ዓለም ብቓል ኣምላኽ ከም እተፈጥረት ከም እተፈጥረት ከምኡ ውን እቲ ዝረአ ካብ ዘይረአ ከም ዝኾነ ብእምነት ነስተውዕል ኣለና። ኣሕዋት እንታይ ዓይነት ናብራ ክህልወኩም ትደልዩ ዝውሰን እንታይ ዓይነት ናይ እምነት ቃላት ተውፁ እዩ። ምኽንያቱ እቶም ተውፅዎም ናይ እምነት ቃላት ንሶም እዮም ንዓለምኩም ክቐርፅዎ፣ ንሶም እዮም ንዓለምና ክቐርፅዎ። ይሲ ፅባሕ እንታይ ዓይነት ጎደና ክህልወካ እዩ ዝውሰን ሎሚ ንፅባሕ እንታይ ዓይነት ናይ እምነት ቃላት ተውፅ እዩ። ዓለምኩም ኣብቲ ኻብ ኣፍኩም ዝወፅእ ናይ እምነት ቃልኩም ከም ዘሎ ኣይትረስዕዎ። ዝደላነዮ ዓይነት ቅርፂ ንናብራና ንጉዕዞና ከነልብሶ ንኽእል ኢና። ስለዚ ፅቡቓት ዝኾና መዓልታት ክንርኢ ንደሊ እንተደኣ ኮይንና፣ ናይ ሓይሊ ጎደና ክንከይ ንደሊ እንተደኣ ኮይንና፣ ዓለምና ክፅብቕ ንደልዮ እንተደኣ ኮይንና፣ በቲ እምነት ዝተመልአ ቃል ተጠቂምና ንዓለምና ሎሚ ነፀብቆ፣ ንዓለምና ሎሚ ንቐረፆ። ዘለኹምሞ ኩነታት ኣይትዛረቡ፣ እምነት ዝመልኦም ቃላት ጥራሕ ተዛረቡ። እምነት ዝመልኦም ቃላት ጥራሕ ተዛረቡ። ምኽንያቱ እቲ ካብ ኣፍና ዝወፅእ ናይ እምነት ቃልና ንሱ ንዓለምና ከምዝትንክፎ ኣይንረስዕ። እቲ ካብ ኣፍና ዝወፅእ ቃል ንሱ ንዓለምና ከምዘፀብቆ ኣይንረስዕ። እንተ ደኣ ፍርሒ ዝመልኦም ቃላት ደጋጊምኩም ካብ ኣፍኩም ትዛረቡ ኾንኩም ንዓለምኩም ተባላሽዎ ኣለኹም።
انت دعا چنقات زمولوم قالات دغاگيم كي تزارم خوينكي نعلم كي بغزا ايدكي تبالاشو يلخي لومي ناي امنت قالات بمزراكي نتي ودي قوزولو خوينو زسمعك كبابي خوزولو نغرات اصبقيو صبو قرصت حزيو مخنياتو انت عينت قعزو خت قعازي خزوسن انت عينت ناي امنت قالات ابعف كلويو ريقوم ናይ እግዚአብሔር ቃል ለህይወትና ምእዋጅ በጣም ኢምፖርታንት ነው። ለምንታይ ተዳይልኩኒ መንፈስ ዘለዎ እምነት ዘለዎ ተስፋ ዘለዎ ናይ እግዚአብሔር ቃል እንተ ዳ አባፍና ወጽ ጀሚሩ ነትናትና ኤዮን ነትናትና ዓለም ነትናትና ኢኮኖሚ ነትናትና ናብራ ነትናትና ጉዕዞ ከመዓልትና መዓልቲ ከጸብቆን ከማዕርጎን ከወቅቦን ከጅምሪ በፍጹም ከትሪኡዎ ዘይትደልዩ በአፍኩም كيت زاربو مخنياتو عالمكم عب أفكم يزولو يسوس نزال عالم ويدايو كلنا خنزيلنا خنقوجينا بشم يسوس كرستوس عالمي ناي كبري عالميو عالمي ناي بلتسقنا عالميو عالمي ناي ملعات عالميو أبناتي عالم بجكا ملعات قدلت زبهال يلن ناي حيلي عالمي زلني اب كرمي زلوا معالتات بزوح مركو زمار خلن نفسات ناب كرستوس زمتقلن عالمي ببزح نفسات زبار خلو عالميو اب ناتي عالم كأنزاي اللن اب ناتي عالم قواهي اللن اب ناتي عالم مقدالي اللن اب ناتي عالم كل جيزي كبرن موسخن مبزحن برختن بلتسقنان تراحي زلو عالمي بكرستوس وقبن تصبقنيو امين املاخ يباروخكم اللومي نابزو تصبق هيوات بكرستوس داقم توليدكم كتاعتو تدالين تداخونكم نقويتانا يسوس كرستوس لبخوم حابو اتون بحاك انا نقويتا لبك هبيدا ليه تبلو سبات ازاد صولو تزياد صليو اكزيابي رابو سلو ودخا يسوس كرستوس يمسكنا كارلوخو يأمن هاللوخو يسوس كرستوس سلا حاتياتي كم دتسغله أدا حاتياتي كلو كفيلو كم زفت صمو سلاي كم زموته أملاخ بسالسي تماعالتي كم موتات كم زتنسوو أبي من أملاخ كم زتقمته يأمن هاللوخو كابزا ساعت بكرستوس بمئماني ولود أملاخ حدش فترت كوين اللوخو منفس قدوس بشم يسوس بأمنات يقبلك الله آمين إغزابير أملاخ يواركم قويتا مساخومي إذا تقولوا إذا تقول لهم بليس مسكرنا زلوكم كمان أبستحت زلو تليفونن فيسبوك انتا تاكيونكم مسكرناتكم نقارنا مساخومنا تاكن حقوص تباروكم